ليدي ديكور and food coordinator ناين نقسنتكم علت زقباء كبر زقانت كاب حسابا وطيو أعرف أم مدرخ حقوس أنصافف زبل نفس وكف كحقوس تجيهو زقسقس أب كالجير بغندو ملا ألبرتاون حتتو كبتصح كحقوس تجيهو يقسقس ليدي ديكور and food coordinator بلوز صباح نايت مال تجبر فتعري كوننت اللومن تسفى صباحني تقعزو جنا يتودن عبلو مخون كون كعيان زتصعر اللوم بايت الله نصباح النماز عندما يهنز إذا نفسي إذا هيوت رهو بايتا تطعح مدرخ أبتت صباح عبيت تدلي نهانت الله دوغن نفس وكفنا علتاو نابرانا وديتنا نن معالت ترح كنبرن كلنا حلفا زين قوي عصفا زين صبا ختقبرنا تقدد تخون جنكا كله أبلع الزلو بريخو زرعينا نتسمر قعزو ترحينا النر انبر نابقون مبصح زتوعزو أب أسرات قصو بسالاتات أعداونا أقارون أي الرأيون مخنياتو كله زتقوسا قلو زيادة زقويو أبلبو سلازلو دحر نفس وكف عوت سبقن عدل زي كونه صعري صقا غيزين عقمن مبخان زي كونه متقام زياده خم مزنقع مقلاس كاب دق اسرح كاب عقب كامودا زياده مدلاين كتركب واغا مخفلن احلفيو بولك أسب زجمر قعزو نفس درابيت عبيو أما حبرسب كرأم انتيو سلا حدسب مبقس زقبرنا ببولكي ننفس وكفنا مزخاخر انتخونمو نابت حبيرنا كن عبيرلو ان تصفو مع حبرسب كن حسبن كن عين تسفى بمقباري كابيت كاريعكا كم يجير كابيت تهنز كاب بهالخان كبرتات كان كاب امنت كان لمدتات كان ريعكا كما يبقى كالمبر بمنفس الله وقت بليكال إز دفك بزح كاب زقوتت زمكرك بزح كاب زنقف زهنز كزايد كاب زفر سمو أبتزبها قد مبصح حدا سوقمي انت زي تقعلون أبتقنعنا عبيت حديد نموخان زخل تبقسو كابتنايك أدم حجيب الزيادة يدل الله أما حبرسب إرتراين كنادوين نبرت كالجري كندا ازي نزسرحو بمسغن افلطو مهابن نابز درجة زبصحو عب خبر بمهاب كجمر قبويو كمتي أبهال جابان زوتور زخونة كايزن زتبهال أمر كاي لوطي زندما نزبالت أزغلسيو لوطي قدنيو بلوص نمقبارجن مرجان وسانني زاوين كالوط اللو عيخاون جن بلوص لوط خونا اللو إذن بزحات تكالات حقر جابان زغيران زبرخن فلسفنا دحر متقامني كاب أكياد سراح كساب سراحتنيا كاونن تتكالاتن سبركن كاب عبن اشتون أمر كايزن بمتقام نزبالت أونتاو لوطي أبقعو زغر ما تكالاتن كتصالنتنن زوحسه حبرة سبون زغيري أبزات حبابيركا سميركا تباهيلكا انت خدكايا مستير عوت اتزلقس علم سحقنا انت سميرو نعنا نسمعن بحتا نبعتنا انت تأبابيدو رفتا چنقتنا انت تحتاتيتنا اللو فتح بهلنا انت تعقيبو حقوس كفتر مخانو زأمنو قداموت مزاتي ناي مأكلاين معرباون كندا كوم كمسروت يوم تبقسو وحودات جنبر كوتات نتي كاب 14 كساب 18 ساعات بررا خيدوم انبر دخن من لوسينا زخلو رحقات النابلو زمصو نتخبابي 12 كيلومتر رحقات كاب عدومن حزبومن كقربون تخوينوم بامنتن بحلن مزمسلوم بخبرتاتن قانقان كمتا ناي لبوم مزخونه زراخ مسمر كلو حلينوم صباح بسن كمجزاتن سدتن ادرع بسلو ان حدر خي قنزوم فتح كقبرو سينوم اتمهلاو كاب ترخبه كمت اتدليو كمت اتفلطو منبر انقيدوم
እዚ ዛንታ ቀዳሞት መጻእትን መስረትን ማሕበረሰብ ኤርትራን ካናዳውያን ኣብ ካልገሪ ቅድሚ 42 ዓመታት ናብዚ ሓዲስ ዓለምን ባህልን ምስ ተጸምበሩ ዳሃይ ዓዲ ዝተሓታተቱላ ዳሃይ ሓድሕድ ዝፈልጡላ ንእሽቶ ናይ ሕብረት ማዕድ ክገብሩ ሓሰቦም ተግበሩን ኣብ ምብጋስ እዚ ማሕበረሰብ ካብ 70 ክሳብ 80 ዘይበጽሑ ኤርትራውያን ዝነበሩሉ ግዜ ካብዚኣቶም እቶም ንጡፋት ኣባላት ማሕበር ካብ 10 ዘይበዝሑ ግን ነቲ ተፈጥሮ ዘምጽኦ ለውጢ ብኣውንታዊ ለውጢ ክስዕርዎ ተበጊሶም ኣብ ሓዲስ ዓለም ተዋሒጦም ከይተርፉ እናተደጋገፉ ንስደት ክስዕሩ በኣካል እምበር መንፈሶም ምስ ሃገሮምን እምነቶምን ምስ ባህሎምን ቋንቋኦምን ክኾኑ ተጋዲሎም ኣብ ኣባይቲ ሓድሕድ ክትኣኻኸቡ ጸኒሑ ፍሉጥ ቦታ ብምግባር መሊሶም ክማምቑ ኣይተሸገሩን ኣብዚዩ ሕመረት ጃፓናዊ ፍልስፍና ካይዘን ብግሁድ ኣብ ማሕበረሰብ ኤርትራን ካናዳውያን ነበርቲ ካልገር ዝፈለመ ዋሕዚ ኣውንታዊ ለውጢ እቲ ኣብ 1983 ዝተመስረተ ኮም ኣብ 1987 ልክዕ ቅርጺ ማሕበርን ናቱ ሕጋጋትን ብምሓዝ ነቲ ናይ ለውጢ ተበግሶ ብኣውንታ ደሪዕዎ ትዝሓየለ ምትእስሳር ብናይ ንዋይ ዓስቢ ዘይኮነስ ብዕላማን ተሳትፎን ብመን ሕራይን ከም ዝዓቢ እናግሃደ መጺእ ጉዕዞ ስደት ኣይነከን ሓድስ መጻእቲ ብፍላይ ድማ ድሕሪ 2000 ዓመተ ምህረት ዘያደ እቲ ተሰሪቱ ዝጸንሐ ማሕበረኮም እምበር ነቶም በኣካል ምርሓቕ ይኣክል ዝበሉ መጻእቲ ምስ ኣሕዋቶምን ኣሓቶምን ዝራኸብሉ ዝደጋገፍሉ ዝላለይሉ ዝዋሰብሉ ዝተኣባበድሉ ኩሉ ዝረኽብሉ ናይ ብሄር ናይ ሃይማኖት ናይ ፖለቲካ ወገን ዘይወስድ ንኹሉ ዝጥርንፍ ብምዃኑ ምስ ምውሳኽ ስደተኛታት ማሕበር እውን ብኣባላት ክስስም ተራእዩ እቲ ዝበለጸ ጽባሕ ዝብል እምበኣር ክሰርሕን ክዓብን ተራእየ ንድሕሪት ምስ ሃገሮም ዘተኣሳስር ንቕድሚት ምስ ካናዳውያን እውን ዘናብር ባይታ ኣብ ምጥጣሕ ዓብ ዓወት ተሰሪሑ ውረድ ደይብ ዝመልኦ ጉዕዞ ምዃኑ ግሁድ እዩ ብዙሕ ሰብ ብዙሕ ባህሪ ስለ ዝኾነ ሓንቲ እትጓዓዝ ግን ነበረትን ኣላን ዋሕዚ ንኣውንታዊ ለውጢ ንጉዕዞ ዓወት ኢካክ ማሕበረሰብ ኤርትራን ካናዳውያን ነበርቲ ካልገሪ ዝመርሕ መትከል ሕመረቱ ቀጻሊ ምምሕያሽ እዩ ካይዘን ንገስጋስ ከም ሓደ ዓብ ዝላ ዘይኮነስ ከም ተኸታታሊ ንኣሽቱን ቅኑዑን ስጉምትታት ንቕድሚት ዳግማይ ዝቐርጽ ኣምር እቲ ዕላማ ቀሊል ግን ከዓሚቕ እዩ ካብቲ ትማሊ ዝሓሸ ምዃን እዚ ሓሳብ ትርጉም ክወሃቦን ከሎ ከምኡ ምዃኑ እምበር ብርእሱ ተዘሪብሉን ተመስኪሩሉን ከም ጭርሖ ዝተወስደ ኣይኮነን ናይቲ ሕብረተሰብ ህርመት ልቢ ግና ሓቐንኡ ንጽቡቕ ነገር ኮይኑ ስለ ዝረአዩ ኣብ መሪሕነት ኣብ ምክያድ ዘሎ ጥራሕ ኣይኮነን ለውጢ ዘምጽእ ኣብ ኣባይቱ ኮይኑ ብዛዕባ ማሕበረሰቡ ዝሓስብን ዝትልምን እውን ግደ ኣለዎ ስጉምቲ ትግባርን ተወሲኹ ነቲ ዝድለ ዝሓሸ ጽባሕ ክፍጠር እጃሙ ክገብር እዩ ካብ ዝምስረት ክሳብ ሎሚ ንጹር ምስሊ ዘይነበረ ክኸውን ይኽእል እዩ ካብ ዝሓሸ ናብ ዝበለጸና ኸደግን ነቲ ጎደሎ ነቲ ክምላእ ዘለዎ ብምርሓቕ ብምንሻው ዘይኮነ ብምቕራብ ብምምዓድ ክመጽእ ኣብነታት ካልኦት ማሕበረኮማት ምጽናዕን ጽቡቕ ኣብነት ምውሳድን ንእሽቶ ግን ኣውንታዊ ለውጢ ከምጽእ እዚ ሓያል ትምህርቲ እዩ እቶም ኣዝዮም ውፅኢታውያን ዝኾኑ ናይ ምውዳብ መትከላት ኣድማሳውያን እዮም ቀጻሊ ቀስ ብቐስ ምምሕያስ ብል ኣተሓሳስባ ብምቕባል ኢካክ ኩሉ ሰብ ኣበርክቶ ክገብረሉ ዝኽእል ናይ ሓባር ቋንቋ ዕቤት ዘለዎ ኮይኑ ባቡ ክፉት ምግባር እዩ እዚ ቀጻሊ ምምሕያሽ ዝብል ፍልስፍና ወይ ካይዘን ክልተ ሓሳባዊ ጥራሕ ኣይኮነን ከምቲ ምምጻእ ሓደስቲ ስደተኛታት ዝበዝሕ ዘሎ ኣድላይነትን ዕቤትን ኢካኩን ብኡ መጠን ኣገዳሲ እዩ ንዝቕጽል ወለዶ ዝሓሸ መጻእ ናይ ምህናጽ ድሌት ንኹላትና ዝጥርንፈና ዕላማ ምዃኑ ዘረጋግጽ እዩ ካይዘን ናብ ዝሓሸ ለውጢ ነቶም ብኡ ዝነብሩ ግን ካይዘን ካብ ምምሕያሽ ንላዕሊ እዩ ኣነባብራ እዩ ካብቲ ማል ንላዕሊ ክትሓይሽ ቆሪጽካ መዓልታዊ ምንቃሕ ይገልጽ እዚ ፍልስፍና ቀጻሊ ዕቤት ካብ ዓቢ ስትራቴጂካዊ ውጥን ዘይኮነስ ካብቲ ኣዝዩ ንኡስ ሰረተ ሓሳብ ዝተወልደ እዩ እዚ ንመራኸቢ ድሃይ ንመተሓታተቲ ተባሂሉ ዝተበገሰ ማሕበረሰብ ቅርጹ እናቐየረ ዝበለጸ እናኾነ ንጥፈታት እናወስኸ እናዓበየ ክኸይድ ከሎ ነቶም መስረት እምበር ነቲ ኣብ ዋሕዙ ዘይነበረ ለውጡ
ኣይረኣዮን ነይሩ ይኸውን ንኣብነት ካብ ምስረቱ ንሓደስቲ መጻእቲ ብኩሉ ክደጋገፍን ከሎ ነቶም ድሮ ኣብዚ ሃገር ዝበፅሑ ጥራሕ ክሕፀር ኣይፈቐደን ዕቤት ወይ ለውጢ ምምሕያሽ ክገብር ነይርዎ በዚ ኣብ 2010 ስፖንሰርሺፕ ጀሚሩ በብዓመቱ ብመገዱ ዝመፁ ስደተኛታት ካብ ሃገሮም ወፂኦም ኣብ ዘይርጉኣት ሃገራት ከርተት ንዝብሉ ሓደ መስተሮት ፈጢሩ ክሳብ ናብ ሃገሮም ዝምለሱ ኣብ ዝሓሸ ንምንባር በወለንተኛታት ጥራሕ ዝግበር ዝነበረ ዕዮ ብሞያውያን ሰራሕተኛታት ክስራሕ ተጀሚሩ ምስ ግዜ ዝኸይድ ዘመናዊ ኣሰራርሓን ቀጻል ዕብየትን እናገበረ ወትሩ ኣብ ዋሕዚ ኣወንታዊ ለውጢ ኣብ ምጓዓዝ ይርከብ ሓደስቲ መጻእቲ ምስ ሓዲስ ባህርን ኣነባብራን ክወሃሃዱ ዝሰርሕ ደገ ኸፊቱ ናይ ዕድመ ሰብ ጸጋ ሲኒየርስ መደባት እናወደበ ዝራኸብሉ ዝበሃሃሉሉን ዝዘናግዕሉን መድረኽ ይሰርዕ ኣብ ካናዳ ዝተወልዱን ዝዓበዩን መንእስያት ዝጥርንፍ ዋይዋይሲ ቋንቋ ደዝምህር ቤት ትምህርቲ እቲ ዝርዝር ብዙሕ እዩ እቲ ዝነኣድ እውን ብዙሕ ምክንያቱ ኩሉ ኤርትራዊ ኣባል ኢካክ ብፍላይካ እቶም ንጡፋት ኣባላት ካብ ምጅማር ክሳብ ናብዛ ዘለዋ ንምብጻሕ ተጊሆም ዝዓየዩ ንሕብረተሰቦም እንታይ ውዕለት ከም ዝወዓልሉ ዘመልክት እዩ እቶም ዝሓየሉ መሰረታት ብገንዘብ ኣይህነፁን እዮም ምምስራት ኢካክ እምበር ንጥቕሚ ሓፋሽ እምበር ንናይ ንዋይ ዓስቢ ነበረን እቶም ካብ ቤቶም ርሒቆም ኣብ ውርጭን ሓዲስ ዓለምን ዝተረኽቡ ኤርትራውያን በታዋንነት እቲ ስምዖም መንነት እዮም ጀሚሮም ቤት ጽሕፈት ምወላ ባይታ ስራሕ ኣይነበረን ናብኡ ደረጃ ክበጽሕ ከም ዝኽእል ግን ራእይ ነይርዎም ብሓድነትን ዕላማን እተሰርሐ ገዛዮም ክሃንፁ ተበጊሶም እዚ ኸኣ ገንዘብ ክገዝኦ ዘይክእል ረዚን መትከል ሕብረተሰብ እዩ ነብስ ወከፍ ምርኻብ ቡን ምስታይ ባህላዊ ምሸት ነብስ ወከፍ ዙረት ናይ ስድራ ቤት ነብስ ወከፍ ማሕበረሰባዊ ኣኼባ ነቲ ብሓባር ዝሃንፅዎ ዝነበሩ ገዛ ካልእ ሕጡብ ይውስኸሉ ነበረ ካብ ዕንጨይቲ ወይ እምኒ ዘይኮነስ ናይ ሓድነትን ዕላማን ህንፃ ኣብዚ ሎሚ እዋን ነዚ ንዓበየ ዝኸይድ ዘሎ ብዙሕ ኤርትራውያን ኣብ ካልገሪ ብሓፈሻውን ኣብ ካናዳ ንዝገጥሙ ብድሆታት ንምስዓር ኣብ ሓደ ምስማር እቲ ዝበለጸ እዩ ኣብ ማሕበረሰብካ ምሕባር ግን ትጽምበሮ ኣብ ትዋሕዙ ትኸይድ ጥራሕ ኣይኮነን ዋንኡ ትኸውን ነብሲ ወከፍ ማሕበረሰባዊ ትካል መሰረታዊ ብድሆ የጋጥሞ ንኣባላትን ብሓፈሻ ንደቂ ሃገርን እዚ ማሕበረሰብ ናቶም ምዃኑ ብኸመይ ነእምኖም ጉዕዞ ኢካክ ቀሊል ግን ከዓ ለውጢ ዘምጽእ መልሲ ይህብ ዋንነት ካብ ተሳትፎ ይዝመጽእ እዚ ሓሳብ እዚ ኣባል ምዃን እንታይ ማለት ምዃኑ ዳግማ ይቐርጽ ነቲ ኣረኣያ ካብ ልኡም ናብ ንጡፍ ዋንነት ይቕይሮ ግዜኻን ሓሳብካን ጉልበትካን ምስ እተበርክት እቲ ማሕበረሰብ መቐጸልታ ናይ ገዛእ ርእስኻ ይኸውን ናትካ ይኸውን እዚ ኣተሓሳስባ እዚ ንኣባላት ናብ ወነንቲ ኣካላት ይቕይሮም ኣብ ሓባራዊ ዓወት ናይቲ ጉጅለ ዓሚቕን ውልቃውን ውፍርኻ ይዕቢ እዚ ማሕበረሰብ ወይ ኢካክ ንሳቶም ኣይኮኑን ንሕና ኢና ነብሲ ወከፍ እትሕግዝ ኢድ ነብሲ ወከፍ እትጽምበር ድምፂ ንሓባራዊ ልብና ይዘደልድሎ ካብ ትማል ዝሓሸ ንምርካብ ዝበለጸ ሓሳባት ካብ ዝኾነ ቦታ ክመጽእ ከም ዝኽእል ምፍላጥ ትሕትናን ጥበብን እዩ ማሕበረሰብ ኤርትራውያን ካናዳውያን ነበርቲ ካልገሪ ኢካክ ተልእኹ ኣብ ካልገሪ ተወሲኑ ዝተርፍ ኣይኮነን ንመላእ ካናዳ ክሕብር ዝኽእል ዓብራእ ዘለዎ እዩ እቲ ጉዕዞ ተጀሚሩሎ ግደ ነብሲ ወከፍ ግዱስ ግን ይደሊ ከመይ ክኸውን ኣለዎ ሓደ ብፍልጠት ሓደ ብምኽሪ ሓደ ብተመክሮ ኩሉ ይዕብዩ ብሉፅ ጽባሕ ክህሉ ሓሳብ ኣለኒ እጃመይ ክዋጻእ ዝብል እቲ ባይታ ርሑው እዩ ትካል ጥራሕ ዘይኮነስ ንዓበይቲ ዝኸውን መድረኽን ንህፃናት ዝኸውን ውርሻን ውን ሓደስቲ መጻእቲ መንገዶም ንኽረኽቡ ዝሕግዝ ባህልናን እምነትናን ሓሊናን ኣኽቢርናን ክንከይድ ደቅና ብመንነቶም ዝሕበኑሉ ቦታ ክንፈጥር ኣወዳትናን ኣዋልድናን ልምድታት ዓዶም ምዝ ዝነብሩሉ ሃገር ከዋሃዱ ብሙዚቃናን ስዕስዕ ብኽብርታትና ንማሕደር ብባህልና ክንምርዖን መውቕቲ ስድራ ቤት ክንምስርትን ካብቲ ማል ዝሓይሽ ዝበለጸ ጽባሕ ሃኒጽና ንነብስና ንደቅና ንማሕበረሰብና ቅሳነት ንፍጠር ማሕበረሰብ እንተደሊሉ ንሓደስቲ መጻእቲ ጥጡሕ ባይታ ንዘለዉ ጥጡሕ ባይታ ንዝዓበዩ ጥጡሕ ባይታ እዩ ብሉፅ ጽባሕ ሓቢርና ንህነጽ ካይዘን
ليدي ديكور اند فود كوردينيتر ناي نقسنتكم علت زقباء كبر زقانت كاب حسب اوصيو اعرف ام مدرخ حقوس انصفف زبل نفس وكف كحقوس تجيو زقسقس اب كالجر بقندو ملا البرتاون حتتو كبتصح كحقوس تجيو يقسقس ليدي ديكور اند فود كوردينيتر